በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክብርን ምስጋናን ንእግዚአብሔር አምላኽና ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ መልእኽቲ ብቴሌቪዥን ተዋህዶ ዝመሓላለፍ መጽናዕቲ ግብረ ሐዋርያት ትከታተሉ ኣቦታት፣ ኣዴታት፣ ኣሕዋት፣ ውሉድ ኩልኻትኩም ናይ ክርስቶስ ቤተሰብ ኣብ ዘለኹሞ ሰላም እግዚአብሔር ንኩልኻትኩም ይኹን። እግዚአብሔር ስለ ዝረደአ እግዚአብሔር ኣብ ዕድመና እዚ መዓልቲ እዚ ስለ ዝሃበና ንኣምላኽ ነመስግኖ። እዚ ከምቲ ትዝክርዎ ንመለበሚና ክንኸውን እቲ ኣቦታት ዝሓለፍዎ ንሕና ከዓ ሰሮም ክንከታተል ንዖም ክንመስል ኣብቲ ዝነበርዎ ናብራ እምነቶም ዝሓለዎ ክንሕልው ንሕና እውን ክንፈልጦ ዝግባአና ነገራት እንታይ ኣሎ ኢልና ኣብቲ ግብረ ሐዋርያት ምዕራፍ 1 ዝጀመርናዮ ብፍላይ ከኣፍቲ ፍቕዲ 15 በተመዓትታት እቲአን 120 ዝኣኽሉ ሰባት ኣብኡ ተኣኪቦም ከሎ ጴጥሮስ ኣብ ማእከል እቶም ኣሕዋት ተንሲኡ ኢሉ ብዛዕባ እቲ ይሁዳ ካብቲ ዝተፀውዑ ፀዋዒት ስለ ዝወፀ እቶም 120 ዝኾኑ ከመይ ገይሮም እቲ ምርጫ ከም ዘካየድዎ ንሕና ካብኡ እንታይ ንምሃር ኢልና እንዳተማሃርና ከለና ኣጋጣሚ እቲ ግዜ ስለ ዝኣኸለ ቋሪፅና ነርና። ኣብኡ ብዙሕ ነጥብታት ዘልዓልናዮ እቲ ምርጫ ናይ ካህን ምርጫ ናይ ኣቡን እቲ ክሕረ ከሎ እቲ ሕሬት ከመይ ክኽተል ከም ዘለዎ ብፍላይ ከዓ እቲ ህይወቱ ሙሉእ ካብቲ ናይ ዓለማዊ ባህታ ካብቲ ናይ ዓለማዊ ድሌት ንህዝበይ ክጓሲየ እቲ ናይ ክርስቶስ ምርኩስ ናይ ክርስቶስ ዝተዋሃበኒ ጓሳ ከኣሊ ዝበለቦ ብዙሕ ሓላፍነት ከም ዘለዎ ህይወቱ ብጾምን ጸሎትን ምእንቱ ጥራይ ዘይኮነ ምእንቱ ብዙሓት ከም ዝኸውን ናይ ሞትን ናይ ሕየትን ምዃኑ ዝተዋሃቦ ሓላፍነት ሽዑ ብዙሕ ርኢና ነርና። ሓንቲ ነፍሲ ከይትጠፍእ ከመይ ዝበለ ዋጋ ክኸፍል ከም ዘለዎ ብዙሕ መከራት እቦ ከም ዝሓልፍ ከቢድ መቕፃዕቲ ከም ዘለዎ ምክንያቱ ጾር ኩሉ እቲ ህዝቢ ኣብ ዝባኑ ከም ዝኾነ ርኢና ነርና። ምክንያቱ ካህን ይኹን ዲያቆን ይኹን ምእመን ይኹን ክጋገ ከሎ ንሱ ሓላፍነት ብጾምን ብጸሎትን ክቆሞ ዝግብኦ ከም ዘሎ እቲ ኣቦታት ነዚ ዝተርጎምዎ ኣብ ዝፅሒፎም ሃብ ዘለዉ ንምሃር ማለት እዩ። ብፍላይ ከዓ እቲ ያዕቆብ ከም ሐዋርያ ያዕቆብ ኣብቲ መልእኽቱ እንታይ ኢሉ ነይሩ ምዕራፍ 3 ካብ 1 ክሳብ 2 ኣሕዋተየ ዝገድድ ፍርዲ ከም ንቕበል ፈሊጥኩም ብዙሓት መምሃራን ኣይትኹኑ ኩላቶም ብብዙሕ ነገር ኩላትና ብብዙሕ ነገር ነስሕት ኢና እሞ ሓደ ቃል ብቃል ዘይስሕት እንተሎ ንሱ ንብዘሎ ስጉኡ ክለግም ዝከኣሎ ብቑዕ ሰብኣይ ኢሉ ከመይ ዝበለ ክቡር ሓላፍነት ከም ዘሎ እቲ ነቲ ህዝቢ ምጉሳይ ናብ ክርስቶስ ንህዝቢ ከተጠምት ከቢድ ሓላፍነት ከም ዘሎ ሰብን ኣሕዋትን በዚ መንፈስ ቅዱስ ኣቐዲሞም በኣፍ ኣቦና ቅዱስ ዳዊት ብዛዕባ ይሁዳ ዝተዛረቡ ነቲ ንኢየሱስ ዘትሕዙ ዝመርሐ እዚ ሰብ እዚ ኣብ ግብረ ሐዋርያት ተጻሒፉሉ ከም ዘሎ ብፍላይ ኣብቲ 16 ንረኽቦ ነቲ ኣብ ዝሓለፈ ዝረኣናዮ
نعو كم سامرايز جيرة حلف كبلو انتا إنا رئينا نيرنا بزحلفة كلهم كم تذكروا في لافتي 16 أتوم أحواتنا بزعبا إثنتهم نيسوس زحزوه ما راحت من قد زهونهم يهودا منفس قدوس بأف داويد قدم زبالو تحفت كتفتسام يقبع يلو بيتروس إذا فتسام يزي بزعبا يهودا اتقدم زتبع لك فتسام يقبع أو انتا إلو زلو أتوم أحواتنا هجي أبتوم أحوات أبوتات اللو أديتات اللو نخلو نخلتي صوت عزوكلي كم أحواتك كلاتهم تتصوعا بفلاي كأتهم أفتي ناي كهنت حلافنة زلهم تومو بوتات تملك تبعتيو مالتي تابت كريستيان بمولا ناي حبار ما تصوعت كمتي ملاختي اللي أنا يدك نستيو زي نتصوع بناي تبعتاشم نتصوعه أبزي أتم حواتي قبل كله نخلو زت أقاللي حجي أبيات كريستيانات بفقر كل الله مدراو حسب زي بلن كم زي قدوس يوحنس أفورك انت إزبل إذا حسب لومي أب ما أكلنا أنت نتهلو إذا قدم أب زوم أب حواريات الزنبرة أبانا أنت زلس من مهابي مخنياتو بزعبا يهودا أسكرتاوي زقلس تنبيت مودعتا أب مزمور 41 فوق شعته أبز حلف سومن كم زرعنا انتهي زبل نيرو اتي أما أدو قويتا زبل عشخونو خمزل على أنصارو خمستل علي إذا تنبيت تنبي وزنبرك قدم نمفتس مخنيات كوين اتي أملاخ قدم بتنبيت تنجيرو زنبرك بيت كريستيان كأنا تقدم بتنبيت بنبيات استباح بلوي كيدانات حيزا بمولئات من رحيل قدس يوحنس التنبيت ناي بلوي كيدان نتي مولاد حدش كيدان سلازخونه نبو مولئة بيت كريستيان تقبلات خيل سلاز قدوس بيتروس ناي مولكتاوي متصنع من قدي إذا قرب زولو إذي يحزني ناي يهودا كابتست تصوع على تصوع مخاد جن أتأملخ زبالها أكفت سمنا يقدني أتأبولي كيدان زتنبه تنبيت يفت سمالو أتأملخ زبالها حق أنيا مغانو يرقا قصالو خنياتو كل فت ساميتات أقدميو بنبيات بزعبا ميلاد كريستوس بزعبا اتين خريستوس زقطمو تعوج نير تنجيرو نير بزحات مهورات منفس مالت بكل فصاميتات دحنت كابولي كيدان مالت قدم ممصا غويتا اب ايهود بتنبيت ينجر نيرو إذا خاب زعبات أملاخ ندحناتن كبر نفس وكف نعلم ذهبوا ملكتين زي بمنفس قدوس تماريحهم زبالو تنبيت نيرو التنبيت كأن كلنا زت أنا نعم زت أنا نعم نعنا ونيت أنا نعنا هنياتو كريستوس أكلو قط أميثات أكلو نهواريات صبوك جيرو اتي كفولت وزقبهم نجيرومي منفس قدوس كقديموناتهم نبيات اتي كبلو وزقبا نجيرو ازي كنبل كلنا اتي
عبزي قبر حواريات بزبزح من قد نرغبو ترجم زهابة قدس يوحنس أفوركي إذا سفلم فليز بلا قداي كم استفدت أنا غيرنا هنحسب أي جبا أناني يزبل قدس يوحنس أفورك النزي ناي قبر حواريات كان ينبو بخلنا أملاخ قدمو مديبو زنبره زي تفتسمت أنا حدا على زفتسم زلهم بر حدش كستت ويا حدش فتسامي أيكونن إبل منياتو عب علم بدرجة بيت كريستيان والكسبات يغون زلنا خلو مسننا السلام كابيديو إلي حتت قدس يوحنس أفورك كابيز خلو زغون لنا منفس قدس بعلو كام جمرت أتحيزو مراحي ناي بيت كريستيان مخانو يوزت أنا نازل بز مغنيات قدس بيتروس تسيو أبتزبلنا بداويت تزاريبو زنبرة أيبلا يقدس مصحف قدس بأف داويت أقدمو التزاربة تي منفس قدس أم مصحف قدس بأف داويت أقدمو استزاربة إلو انتاي كبل يداليو نتي أبولي كيدان زنبرة أب حدش كيدان نتركب بيت كريستيان أملاخ نام نايزل علن كبرن نمسجار ويكا أخاولد ولدو محقي مرحي بحق متصنانع نسيل أبز كله نفسك افتقسي قدس يوحنس أفوركي إذا حرقزي أب كله رئيتوي بفلا يبتا مجمر تازعيو نخنت خمزي نبرة إذا مصحف زي كمز أبزي أقدم خمز بالكويلو أب قبر حواريات مالتي مصحف قبر حواريات يبل بونا قدس يوحنس أفورك نزي بزح تنتانا زهابل مرحنة ناي منفس قدوس مخانوس تستبهلو دلخون كمزا أنا زستبهلو زلخو كله تفتساميتات يرأيكم دلو خنياتو مبزحتو وانجيلن مصحف قبر حوارياتن بزعبا يهودا كان وانجيلاو غيرو تزاري بلو قدس بيتروس بزعبو خزارب كله نتفتساميتن بت أما كلو ينبر نزنبرة انتاي فتسامي خمزقات أمو مسقالت نقويتو كم زسق غيرو أيقلصوني ويكم حدا حسوم غيرو ويهولاسي بقى خمزي زبالة فترات كوي نقويتا زشقر نيرو نقويتا قليلو أيقلصوني جن اتي نبي داويت أم مزمورو بزعبو زناقرو منفس قدوس زنفسو تحف سلازنبرة حق النت كوين خلياتو أبتقال زلو أبو منفس قدوس على منفس قدوس كاودي أيفلاني تقال نام نبيات مسمت بزعبات بقال التوهبة قدات بمنفس قدوس يوم كلهم تم أما صحف قدوس إن رغبهم أبوتات زاروني رمبر كاب جزاء رسوم هاي زاروني سلزي أما صحف قدوس أب قبر حواريات قدوس بيتروس انتا إزبزالو أفتي معرف حدا صاد 16 قديمنا زنببنا أتو محواتنا عيلو بزعبانو اتناتهم نيسوس زحزو مرح من قدي زخونو ميهودا منفس قدوس بأف داويت أقدمو زبالة قدم داويت قدم زبالة صحفتي كتفتسم يقبعي تستبعلسي أملاخ زبالو نزفتسمي حجينا عنا يتثمرتي أملاخ سي تسفاخه كله كزارب كله زي فتسم قال آيات زكارس تقال ناو مسمصه انتاي زبل
ኣብ ትንቢት ዘካርያስ ምዕራፍ 1:6 ተወሲና ግናኸ ንባሮተይ ነቢያት ዝኣዘዝክዎም ቃላተይን ሕጋጋተይን ናባኻትኩም ዶ ኣይረክቦምን ኢሉ እቲ ዝዛረቦ ዘሎ ቃል ንሓደ ዘመን ፍጻሜ ዘይኮነ ንኹላህና ንትምህርቲ ዝኾነ ወሲኹ ፍቅዲ 7 እንድሕር ኣብ ትንቢት ዘካርያስ ምዕራፍ 1:7 ኸይድና እውን ዘካርያስ ነቶም ህዝቢ ክገንሖም ከሎ ነቲ እግዚኣብሔር ጎይታ ሰራዊት ብመንፈስ ብኢድ እቶም ቀዳሞት ነቢያት ገይሩ ዝሰዶ ሕግን ቃላትን ከይሰምዑስ ልቦም ኣልማዝ ገበሩ ስለዚ ከዓ እግዚኣብሔር ጎይታ ሰራዊት ዓብ ቁጣ ኾነ እንተኾይኑ እግዚኣብሔር ተቆጢዑ እንድሕር ኢልና ነቲ ንዓኣቶም ንምትንሳእ ንዓኣቶም ንምድሓን ተባሂሉ ዝዛረቦም ዘሎ ስለዘይሰምዑ ሕጂ ተኣኪቦም ክመርፁ ከለዉ እቲ ምርጫ እቲ መተካእታ ክገብሩ ከለዉ እንታይ ንዓና ትምህርቲ ነቲ ዝተዋሃበ ሕድሪ ክፍፅሙ ኣለዉ ጎይታና ኢየሱስ ክርስቶስ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ኢሉ ሐዋርያ ቅዱስ ጳውሎስ የቅረታ ኣብቲ ምዕራፍ 2 ካልኣይ ቆሮንጦስ ምዕራፍ 13:3 ሐዋርያ ቅዱስ ጳውሎስ እንታይ ኢሉ ተዛሪብሎ ጎይታና ኢየሱስ ክርስቶስ ብኡ ገይሩ እንታይ ከም ዝበለ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ካባይ ኮንኩምን ክትደልዩ ዝግባእ ቶም ሰብ እውን ካብኡ ይኮኑ ዝደልዩ ዘሎ ካብቲ ኣብ ጳውሎስ ሓዲሩ ዝዝረብ ዘሎ ናይ ክርስቶስ ስለዚ ብዛዕባ ገዛ ርእሱ ጳውሎስ ክዛረብ ብዘይካይ እቲ ንሱ ዝብሎ መንፈስ ክዛረብ ዘኽእሎ ሓይሊ ክህቦ ዝኽእል ሓደ ከም ዘይነበረ ይዛረብ ኣብቲ ፊልጵስ ዋላ 1 ምዕራፍ 19 ኸይድና እንድሕር ኢናዮ ብደገፍ መንፈስ ኢየሱስ ክርስቶስ ንመድሓነይ ከም ዝኸውን እፈልጥ ኣለሁ ኩሉ ዝግበር ብመንፈስ ኣምላኽ ኢየሱስ ክርስቶስ ብኡ ገይሩ ክዛረብ ከሎ ብዘይታ መንፈስ ቅዱስ ማእሰርትን ፀበባን ክፀንሐካ እዩ እናበለ ኣብ ከከተምኡ ዝምስክር ዘለለይ ዘሎ እንተዘይኮይኑስ ኣብ ኢየሩሳሌም እንታይ ከም ዝረኸበና ኣይፈልጥ እኔ ኢሉፍቲ ምዕራፍ 20 ናብ ግብረ ሐዋርያት ከይና እንድሕር ፍቅዲ 23 ርኢናዮ ዝኾነ ፍጻሜ ዝኾነ ዝግበርሲ ብዘይ ኣምላኽ ኣይኮነ ሕጂ እንታይ ኢና ንርኢ ዘለና ኣብ ማሕበር ኣብዚ መጽሓፍ ግብረ ሐዋርያት ንሪኦ ዘለና ፍጻሜ ኣብታ ማሕበር ፍጻሜ ኣብታ ቀዳመይቲ ቤተ ክርስቲያን ኩሉ በኣምላኽ ዝግበር ኣብ ዘመንና ኩሉ በኣምላኽ ዝፍጸም ኩሉ ዝግበር ዘሎ ግን ነቲ ኣምላኽ ዝገብሮ ዘሎ ንሪኦ ዶ ምክንያቱ መንፈስ ቅዱስ ካብ ቃል ወፃኢ ዘይኮነስ ከምቲ ንሱ ቃል ዝኾነ ኣብ ኣምላኽ ብቃል እዩ ዘሎ እቲ ብመንፈሳዊ ተውቦ ኣብ ስላሴ ብዙሕ ተዋሂቡና ዘሎ ከነስተውዕል ይግባአና ይብል ሐዋርያ ቅዱስ አትናቴዎስ ኣቶም ሰባት እቲ ኣብ ስላሴ ኮይኑ ለይትን መዓልትን ዝዛረበና ዝምዕደና ዝመኽረና እግዚአብሔር ከነስተውህሎ ይግባአና ምክንያቱ እግዚአብሔር ክዛረብ ከሎ ንስለ ምዝራብ ኣይዛረብን ዝግበር ዝፍጸም ሓቂ ዝኾነ ቃል እዩ ዝዛረበና ስለዚ ስላሴ ዝዓይ ተግባራት ሓደ ዝኾነ መልእኽቲ ከም ሐዋርያ ጳውሎስ ኣብ ካልኣይ ቆሮንጦስ 13:13 ዘሎ ትተዋሃበ ነገር ኣብ ስላሴ ኣብ ኩሉ ሓደ ኣምላኽ ፍልልይ ዘለዎም ኣይኮነ እንታይ ዝብል ኣብቲ ኩላና ንፈልጦ ናይ
عم بزح بيت كريستيانات كأخم زي مدام دمتا نايمل اختتات زخونة هاريا قدوس باولوس ون ملأختو كود كله زبولون تاينيرو ጸጋ ጎይታና ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን ስለዚ እንታይ እዮም ዝብሉ ዘለው ዞም ቦታት ጸጋ ጎይታና ኢየሱስ ክርስቶስ ኢሉ እዚኣ ስለ ዝበለ ፍቅረ አምላኽ ኢሉ ብዛዕባ አምላኽን ፍቅርን ስለ ዝበለ ሕብረት መንፈስ ቅዱስ ስለ ዝበለሲ ነንበይነው ማለት አይኮኑን ከነስተውዕሎ ዝግባአና ነገር እዩ ክንፈልጦ ዝግባአና ነገር እዩ ስለዚ እቲ ቃል ንነቢያት ምስተዋሃበ መንፈስ ቅዱስ ዝነበዩ ዝነበሩ ቃል እግዚአብሔር መፀ ንመን እዩ ዝመፀ ኣብ ኤርምያስ 1:2 ዋላ መልክያስ 1:1 እንድሕር ከይድና ቃል እግዚአብሔር ከዓ መፀ ንመን መፂዎ ነቲ ነቢይ መፀሎ ካመን ካብ እግዚአብሔር እዚ ከነስተውዕሎ ይግባአና ቅዱስ አትናቴዎስ ሐዋርያ እዚ ይዝብል እቲ እዚ ዕዮ ዝከዓዩ ዝመጾም ዝመርሖም ዘተግብሮም ዘሎ መን ምዃኑ ምፍላጥ ኣዝዩ ኣገዳሲ ምክንያቱ ፍቲ 17 እዚ ምሳና ተቆፂሩ ነበረ ኢሉ ነዚ ኣገልግሎት እዚ ተዓዲሉ ነበረ ግን ነቲ ትዕድልቱ ነቲ ዝተዋሃቦ ግን ኣይተጠቀመሉን ምክንያቱ ጎይታና ኢየሱስ ክርስቶስ ንይሁዳ ሐዋርያ ገይሩ ሓሪቦ እዩ ኣብ ሉቃስ 6:13 ክሳብ 16 እንድሕር ኢና ምስቶም 12 እዩ ስለዚ ሓደ ካብቶም ሐዋርያት ተቆፂሩ እዩ ግን ኣብ እምነቱ ሓቀኛ ኣማኒ ኮይኑ ኣይቀጸል ጎይታ ሓሊፉ ቀይድም መሃቡ ዲያብሎስ ኣብ ልቡ ከም ዝኣተወ ኣብ ዮሐንስ ምዕራፍ 6 እንታይ ዝብል ኣብኡ ሓደ ቃል ክንርኢ ኢና ዘገርም ቃል እዩ ኣብኡ ዘሎ ኣብ ዮሐንስ ምዕራፍ 6 ፍቅዲ 7 ኢየሱስ ነቶም 12 ሓርየኩም ዶ ኣይኮንኩን ሓደ ካባኻትኩም ግና ዲያብሎስ እዩ ኢልዎም ነቲ ምርጩሲ ክነብሮ ዘይምኽኣሉ ኣዝዩ ዘገርም በዚ ምክንያት ከዓ ጎይታና ኢየሱስ ክርስቶስ ብርግጽ ብዛዕባኡ ይፈልጥ ነይሩ ስለምንታይ ደኣ እሞ ከታሪ ሰራቕ ምዃኑ እናፈለጠ ነቲ መዝገብ ንኽሕዝ ዝመረፀ ገሊኦም ሰባት ጎይታና ኢየሱስ ክርስቶስ እንታይ ከም ዝገብር ኣቐዲሙ ይፈልጥ እኳ እንተነበረ ስለምንታይ ሂብዎ ኢሎም እዮም ዝሓቱ ንይሁዳ ከም ዝሓረዮ ስለምንታይ ኢሎም ይዛረቡ ኣፍታ ዝተሓረየላ ግዜ ብጎይታና ከኣምን ክስዕብ ድልው ነበረ ገለ ጽቡቕ ነገራት ነይርዎ እዩ ጎይታ እንታይ ከም ዝኸውን ዘይኮነስ ኣብቲ ዝተመረፀሉ እዋን እንታይ ምዃኑ እዩ ተዛሪቡ ቅዱስ ኣጎስቲን እንታይ ኢሉ ጎይታ ክርስቶስ ከም ዝመረፀ ኣብቲ ናይ ሓቂ ክሕደት እተገብረሉ እዋን እውን ከይተረፈ ጎይታ ኣይፈረዶን በዚ ከዓ ንቤተ ክርስቲያን ብዘይ ፍርዲ ብዙሕ ከይትኹንን ከይተሳጉግ እንታይ ዳ ይግዳስ ብቁኑዕ መንገዲ መዳይ ስብከት ኣገልግሎት ኣዋጅ ፍቕሪ ክትምህር ከተነስሕ ፍቅሪ ኣምላኽ ምሕረት ኣምላኽ ክትገልጽ ናብዚ ከተድብ በዚ መንገዲ እዚ ከዓ እቲ በዳሊ
انت دلي بنسحة ناب أملاخ سوق ناب أملاخو كملس كتكبر الله أملاخ نيودا أمانغو تمدك مزامتو كهلو فقده كم حدا خدع كم حدا تألامي كم كستاي إلى أملاخ أيكوننا كسع مودعتا بقهدو أهيقالت أنغويتنا يسكروسوس أهيقالت أن زخا أمانغوتهم تقلقلت تراي زي كونس أمانغوتهم أقلقلتون كي ترفه سرناي زي كونا كرداد كم نركب أمانغو سرناي كسع التحاب أخا كم محاو كم زي كأل كنفلتي نتك زي كسع زبد صح سق إلك هاتري أملاخ نتوم قبرت كيون كي ترفه كعي فقد اللون نحرنا السب نفقات السب እግዚአብሔር አየገድድንም ክብርን ምስጋና ንዑኹን ፈጺሞ አየገድድን አምላኽና እንተ ተነሲሑ ንርእሱ ኸድሕን ንርእሱ ክኸብር እዩ ኣብ እከይ እንተ ጸኒዑ ግና ንሱን እቲ እከይ ብዝገበሮ ንብዙሓት ክመሃሩ እዮም ብዘይምንስሑ ዘይምንሳሕ ሳዕቤኑ ክፈልጡ እዮም ብዘይካዚ ይሁዳ ኣብ መንቆ ደቂ መዛሙርቱ ዝገበሮ ንውሉድ ወለዶ ብዛዕባ ስስዓን ፍቕርን ገንዘብን ኣብ ኣገልገልቲ ትቓልውን ከይተረፈ ትምህርቲ ክህብ ኢሉ እግዚኣብሔር ዝገበሮ እዩ ከመይ ኣብ ታሪክ ካብቲ ንገንዘብ ዝፈቱ ዝነበረ ይሁዳ ዝኸብድ ገበን ዝፈጸመ የለን ምክንያቱ እዚ ፍጻሜ እዚ ኣብ ብዙሓት መሪሕነት ዘለዎ ንውድቀት ምክንያት ዝኸውን እዚ ፍቅሪ ገንዘብ ኣምላኽ ከዓ ንህዝቡ ናብ እምነት ከኣቱ እዩ ዝደሊ ንደቂ እግዚኣብሔር ሲ ንደቂ እስራኤል ናብ ካናኣን ከኣቱ ከለዉ ኣጠንቂቕዎም ኣካን ወዲ ካርሚ ግን ነቲ ብሩርን ክዳንን ወርቅን ብምሕማቕ ምስቲ ገንዘብ ብምፍታው ንትእዛዝ ኣምላኽ ኣፍሪሱ ኣብ ኢያሱ 7:21 ንረኽቦ እዚ ከዓ ይሁዳ ንጎይቱ ኣሕሊፉ ዝሃበ ስምዖን ኣብ መጽሓፍ ግብሪ ሐዋርያት ምዕራፍ 8 ካብ 18 ክሳብ 20 ንረኽቦ እውን ሓይሊ መንፈስ ቅዱስ ብገንዘብ ንሐዋርያት ክሸውጥሉ ዝለመነ እውን ንሪኢና እንታይ እዚ እንድሕር ኢልና እዚ ንመምሃሪና ክኸውን ንምስተውዓልና ክኸውን ኣምላኽ ንኸነስተውዕል ኢሉ እዩ እዚ ትምህርቲ እዚ ዝበና ዘሎ ምክንያቱ እቲ ቁፅሪ እንድሕር ኢና ካብቶም ተቆፅረ ዝብል ቁፅሪ ከም ንእሽቶይ ፀፀር በቲ ግሪክ ቋንቋ ኢሉ ከምዚ ንመቁፀሪ ዝኸውን ከም ምድርዳር እዩ ስለዚ ሓደ ኣገልጋሊ ክኸውን ክምረፅ ከሎ ዋላ ሓንቲ ሓለፋስ ስለ ዘለዎ ዘይኮነሲ እግዚኣብሔር ብፀጋ ንኸዓይ ስለ ዝመረፁ ምሕረት ኣምላኽ ፀጋ ኣምላኽ ስለ ዝበዝሓሉ ምሕረት ኣምላኽ እንድሕር በዚሕሉ ከዓ ኣብ ኩሉ ቦትኡ እሙን ክኸውን እቲ ዕጫ ዝበፅሖ ነቲ ዝምረፅ ምርጫ ክወስድ ከም ዝግብኦ ኢና ንርኢ ካብዚ እንታይ ኢና ንምሃር መልእኽትና ክነጠቃልል ከለና ኩሉ ዝፍፀም ብምሕረት ኣምላኽ ንመምሃሪና ንመለበሚና ተኾይኑ ንሕና ከዓ ነቲ ኣምላኽ ኣብ ኩሉ ዘበናት ዘይተለወጠ ንዑ ክንፈርሕ ካብ ስጋውን ካብ ምድራውን ሓሳብ ወፂና ነቲ ኣምላኽ ዝብሎ ነቲ ዝፍፀም ዘሎ ፍጻሜ ብዓይኒ እግዚኣብሔር ብሕልናና ብድልየትና ብኹነታትና ዘይኮነሲ በቲ እግዚኣብሔር ዝደልዮ ክንጥምቶ ንዑ ተኣዚዝና
ንዓና እንደቅና ዝኮን ፍርሓት እግዚአብሔር ዘለዎ ናብራ ክንነብር እግዚአብሔር ይሓግዘና ነዚ ቃል እዚ ኣብ ልብና 30-60 ክንፈጽም ይርዳእና ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሻዕን ዘላለም ዓለም አሜን